عزو سلام طنبتاعكم زخبركم تعزبتي كما تمسين لو معربة كل التحمل سدالوا هاجراون أهجرون زينات هيزلكم قريب يزلوا إرمياس قبر العلي فلما أرستاتو لومي بالسجبر مرمرات إسران سلسلة زيجاتات بكورونا فيروس ملكافون كراجس إن كله 7 دما تفانيوم عب زوبا عن سبات تساتفو حبرت سب عب معوات مدوات كتابة موجسو حرسو نوزوبا شعب عقمات جريفاتن بوفر يتسجنوا لو سراويت أمريكا أب أفغانستان كابزركا مدبر حيل أير باغرام وتيو إسرائيل أب وشمت غزة أب لعل زركب علامات من قصاص حماس دبدبة كيدا أب كندا كتر وعيب زسعبو بارع مرور نواتون أكبا بيان أنوات وريدو حبريتا كاب مينستر طعنا لومي كلت حمله أب موشبي مأكل زباتات مأكل عن سبان دواقع بحرن بالسجبره ناي لابراتوري مرمراتات إسران سلسلة زيكاتات بكورونا فيروس ملكافهم ترجعت له كابزيوم عسره أب سمراز ومأكل كلت أب كرن زبا عن سبا حدد ما أب عسب زبا دبوباويك أي بحر توشيبهم تنحيم إذا خمزيلون كله الفيروس ترقيبهم أب هوسبيتالات تعقيبهم كن كجبر لهم تنحو 5 أب زبا مأكل 10 أب زبا عن سبا 10 حدا أب زبا سميناويك أي بحري حدد ما أب دبوباويك أي بحري بتغلى 7 زيجاتات حاويهم تفاني مالو بس مسألة تغلى قطر بكورونا فيروس تلفو زيجاتات كسب لومي شدش شحن 5 حدا بس يحلو حموش شحن شدش 234 كابزيوم حاويهم استفانو إسران حموشن بمستفليو 390 كلتن دما جنا أب هوسبيتالات تعقيبهم زركبيهم مينستر طعنا كلت حمله كلت شحن إسران حدن أب زوبا عن سبا سجر دوباوي لبدا بوليو فيروس نمكل خاله أب استخايده وفر كتابت تساتفو زبيز مسجن من بارو تجليسو وكيل إرنا تسوى ميكيل جابريس نزدالوت أب ميكيل حدقو خغربوي أب زوبا عن سبا نقحت حبرة السبا بقداسنة كتابت كب مبالو تساتفو أب معوات وفر كتابت زمسجن مخانو تجليسهم أب جنفر ميستعنا زوبا عن سبا حلافي مدب كتابت آتو سامويل تسفالول نيرنا بزهابو حبريتا سجر دوباو لبدا بوليو فيروس نمكل خال بدرجة هاجر كاب 23 كساب 27 سنة كرتشن 21 نستقعد وفري بمرفز وهاب كتابة بوليو بنوح تصادفو هزبي بجمجام لعلى 900 عروت من بارو بمنتصار ولدي بحف الشهادة تقدمها بفلاي نزر ايو عتوبنت موجسوم اب كنتشحن شدشن ايرترا ناصا كابوليو تبايلا سيرتيفيكيت تواهيبها نزخان لعل 10 شومنت عامات اصل لعل 10 عامات زاكل كاني حيزاتو بزخونه كده هرنتشن شدش كساب حجي ولا حد ببوليو تتحزه وي ببوليو سنكله زيغا يبلنا مالتي كومو سلازخونه ابز خطشان اسران قال اي جدي سيرتيفيكيت ناصا كابوليو تواهيبا كاب خطشان 10 6 ورا 5 كساب خطشان 10 شومنتن ورا شومنتن مودات هزنبر قلعو ازيوم نتا بمرفت وهاب ابتا جزيتي انت تجمر كوزو زغبوم زي وسدو نعم على لينا إنا نحب نيرنا مالته حجتها مالته تاجاب تريفاز نبرت نمشفان مالته نمدبات كتابتن أدمعنتون أبتي زوبا بزملكة أبزهابا حبريت أدما أفلم عامتات ناصنت كاب 400 زي حلف زنبرة شفن كتابت أبزوانزي نام 100 بتصحي كم زلو بمتقاس عينت زواب كتابتون كاب 6 ناب 10 3 كم زبله تريو بكتابة نمكل خالهم بزكالو حمامات زسعب موتن سنكلنا نمكوصارهم تخايلو كم زلو ابريهم كتابت كنبل كلنا اب مكل خال حمامات زحجز مدهانيتي مالتي اكلاتنا ناي مكل خال بقعتالو مستفر على حمامات مالتي حجي ابغلغلغن زيوم اكلاتنا توم صعد وهاتات دم تبعلهم لصوعو زياده اب مكل خال حمامات كحجزونا دخلوا باعتاتات الحمام كسعرهم يخليو قال حمامات كسنفو يخليهم ويكسعروا يخليهم ابزوان زي اكلاتنا حدا حجز يديو مالتي تومنا يمكن خال اكلاتنا حجز يديو اذا حجز زخاني اب لابراتوري تمسرحو زوت بملكه كتابه زوهاب كم نوع حجاز خويني صن علامه كتابه ناي مكل خال عقمي مدلاب منبر حمامات مفواس كم زي كونه ززخاخرات وصامويل حبرتسب نزي بقبو تجنزيبو
ምትሕባሩ ክዕዝዝ ተላብዩ ኣብ ንዞባ ፎሮ ብዝተኻየደ ጻዕሪ ቁጥርተን ኣብ ትካላት ጥዕና ዝገላገላ ነፍሰ ጾራት ብዕጽፊ ከም ዝዓበየ ተገሊጹ ሓላፊ ምምሕዳር ቤት ጽሕፈት ትካላት ጥዕና ናይቲ ዞባ ነርስ መሐመድ ቀላብ ነሪና ብዛሃቦ ሓበሬታ ኣብ ማእከል ጥዕና ፎሮ መጸበዩ ነፍሰ ጾራት ብምህናጹ ኣብ 2018 ቁጥሪ ኣብ ትካላት ጥዕና ዝገላገላ ነፍሰ ጾራት 223 ዝነበረ ኣብ 2020 ናብ 423 ክብ ከም ዝበለ ገሊጹ ሸፈነ ክታበት ብዝምልከት ድማ ኣብ ውሽጢ 2 ዓመት ካብ 82 ሚታዊት ናብ 94 ሚታዊት ከም ዝዓበየ ተርእዮ ሕማም ዓሶን ብዝተሰለሰለ መደባት ጸሬት ከባብን ምንስናስ መድሃኒትን ኣዝዩ ከም ዝነክየ አብሪሁ ነርስ ማሕርያ መወዳእታ ኣፍልጦ ሕብረተሰብ ኣብ ሕክምናዊ መዳይ በሪኹ ከም ዘሎ ምጥቃስ ነፍሰ ጾራት ናብ ሕክምና እናተመላለሳ ንዝረኽብኦ ዘለዋ ግቡእ ክንክን ጥዕናንን ጥዕና ዕሸለንን ክወሓስ ክኢሉ ከም ዘሎ ሓቢሩ ኣብቲ ንዞባ ኣገልግሎታት ጥንስን ሕርስን ውሁድ ፍወሳ ትሕቲ 5 ዓመት ህጻናት ክታበት ኣደን ህጻንን ላቦራቶሪ ምኽርን ካልእን ዘጠቓልል ኣገልግሎታት ይወሃብ ኣብ ንዞባ ሸዕብ ሓረስቶት መመሓዳር ከባቢ ደቡብ መንሸብ ብውሕጅ ዝዓነወ ዓግማትን ጀሪፋትን ንምጽጋን ኩሉ ዓቕምታቶም ኣዋዲዶም ይነጥፉለው ንሳቶም ካብ ወርሒ ለካቲት ሒዞም ብዝሰላስልዎ ዘለውን ዕማም ዛጊት ልዕሊ 180 ሜትሮ ዝንውሓቱ ዓግማትን ጀሪፋትን ከም ጸገኑ ወኪል ኤረና ሓቢሩ ዝሓለፈ ዓመት ዓግማትን ጀሪፋትን ብውሕጅ ስለ ተሰብረ እቶቶም በኣሉታ ከም ተጸልዎ ዝሓበሩ ሓረስቶት ነቲ ባህርያዊ ሽግር ብኣጋፈዊሶም ምህርቶም ንምኽዕባት ዕቱ ምድለዋት ይገብሩ ከም ዘሎ ኣፍሊጦም لعل شحن 570 حرستوت زلوا من محدار كبابي دبوب منشب شحن 50 هكتار زحرس مريت يركبا ኣብ ከተማ ባረንቱን 3 ኣዋርሕ ብሞያ ስልጠኑ 185 መንስያት ብሓደ ሓምለ ተመሪቖም እቲ ስልጠና ዓውድታት ኤሌክትሮኒክስ ነጽባቐ ጸጉሪ ርእሲ ኮምፒተር ቴክኖሎጂን ቀዳማይ ረድኤትን ዘጠቓለለ ነይሩ ኣብቲ ስልጠና ዝተሳተፉ መንስያት 160 ብስማዊ ክፍሊት ዝተረፉ 25 ድማ ብናጻ ከም ተማሃሩ ሃማመት ዞባ ጋሽ ባርካ ገሊጹ እዚ ከምዚ ኢሉ እንከሎ ኣብ ማሓጀር ጎልጅ ሞልቅን ኣቆርደትን ዝነብሩ ዝተፈላለየ ማሕበራዊ ሽግራትን ስንክልናን ዘለዎም 100 መንስያት ብነጻ ተመሳሳሊ ሞያዊ ስልጠና ከም ዝቐሰሙ እቲ ዝተረኽበ ሓበሬታ ብተወሳኺ ኣፍሊጡ ዝኸበርኩም ተዓዘብቲ ዝስዕብ ኣህጉራዊ ዜና እዩ ሰራዊት አሜሪካ በአፍጋኒስታን ካብ ዝርከብ ን20 ዓመታት ዝዓስከረሉ መደበር ሓይሊ ኣየር ባግራም ከም ዝወጽ ኣፍሊጡ ሰራዊት አሜሪካ ሎሚ 2 ሐምለ ነቲ ማዓስከር ንሰራዊት አፍጋኒስታን ከም ዝረከቡ ዝግለጽ ዘሎ እዚ ስጉምቲ እዚ ኣካል ናይቲ ክሳብ ዝመጽእ ወርሒ መስከረም ካብቲ ሃገር ጠቕሊሉ ክወጽእ ኣውጽኢዎ ዘሎ መደብ እዩ አሜሪካ ኣብ 2001 ኣብ አፍጋኒስታን ምትእታው ኣብ ዝገበረትሉ እዋን ኣብቲ ማዓስከር ልዕሊ 100,000 ሰራዊት ከም ዝነበሩ ጸብጸባት ይረድኡ እዚ ከምዚ ኢሉ እንከሎ ሰራዊት አሜሪካ ካብ አፍጋኒስታን ይስሕብ ከም ዘሎ እኳ እንተተገልጸ ኣብታ ሃገር ኣሽሓት ዕሱባት ተዋፊሮም ከም ዘለው በዚ ድማ ህላው አሜሪካ ኣብታ ኤስያዊት ሃገር ኣብ ሓጺር እዋን ዘብቅዕ ከም ዘይመስል ምስቲ ከባቢ ቅርበት ዘለዎም ወገናት ይእምቱ ንጣሊባን ንምድምሳስ ን20 ዓመታት ኣብ አፍጋኒስታን ዝተኻየደ ግዳማዊ ወተሃደራዊ ምትእታው ቀንዲ ጠንቂ ናይቲ ኣብታ ሃገር ተፈጢሩ ዘሎ ዓሚቕ ጸጥታዊ ቅልውላው ከም ዝኾነ ወተሃደራውያን ተንተንቲ ይገልጹ እስራኤል ሎሚ 2 ሐምለ ኣብ ወሽመጥ ጋዛ ኣብ ልዕሊ ዝርከብ ዕላማታት ምንቅስቓስ ሓማስ ደብዳብ ነፈርቲ ኣካይዳ እቲ ደብዳብ መልሰ ግብሪ ናይቲ ካብ ሓማስ ዝተፈነወላ መጥቃዕቲ ከም ዝኾነ ዝሓበረት እስራኤል እቲ ምንቅስቓስ ተጻቦታት ክሳብ ዘየቋረጸ ኣብ ልዕሊ ዕላማታቱ ትገብሮ ወተሃደራዊ ስርሒት ክትቅጽሎ ምዃና ኣፍሊጣላ በቲ ኣብ ወተሃደራዊ መሰልጠኒ ማእከል ዝተኻየደ መጥቃዕቲ ኣብ ህይወት ሰብ ዝወረደ ጉድኣት ከም ዘየለ ተገሊጹ እስራኤል ድሕረቲ ኣብ ዝሓለፈ ወርሒ ግንቦት ዝተበጽሐ ስምምዕ ምቁራጽ ተኹሲ ሎሚ ንሳልሳይ ግዜኣ ኣብ ልዕሊ ወሽመጥ ጋዛ ደብዳብ ተካየድ ከም ዘላ ጸብጸባት ይሕብሩ ኣብ ወርሒ ግንቦት ኣብ መንጎ እስራኤልን ምንቅስቓስ ሓማስን ዝተኻየደ ንልዕሊ 10 መዓልታት ዝቐጸለ ምልዋጥ ከቢድ ብረትን ሚሳይላትን ካብ ክልቲኦም ወገናት ልዕሊ 250 ሰባት ክቕተሉ እንከለው ኣሽሓት ከም ዝቆሰሉ ይዝከር ብሰንኪቲ ወተሃደራዊ ግጭት ኣብ ታሕቲ ቅርፂ ወሽመጥ ጋዛ ከቢድ ምዃኑ ዝተገልጸ ዕንወት ከም ዝወረደ እውን ኣይርስዓን
ኣብ ምዕራባዊ ክፋል ካናዳ ተኸሲቱ ዝቐነየ ብርቱዕ ዋዒ ብዘስዓቡ ሓደጋታት ባርዕ መሮር ንዋታውን ኣከባቢያን ዕኖት ወሪዱ ኣብ ዝሓለፈ 24 ሰዓታት ኣብ ወረጃ ብሪቲሽ ኮሎምቢያ ጥራይ 62 ሓደጋታት ባርዕ መሮር ከም ተኸስተ ሰመዚ ሲቪላዊ ድሕነት ሓቢሮም ብሰንኪቲ ሓደጋ ካብ ከተማ ቫንኩቨር 250 ኪሎ ሜትር ንሸነኽ ሰሜናዊ ምብራቕ ሪኻ ትርከብ ሓውሲ ከተማ ላይቶን ዳርጋ ሙሉእ ብሙሉእ ከም ዝዓነወት ክግለጽ እንከሎ ኣብ ልዕሊ ኣከባቢን ከቢድ ጉድኣት ከም ዝወረደ ተገሊጹ ነበርቲ ናይቲ ከባቢ ህይወቶም ንምድሓን ናብ ውሑስ ከባቢታት ይግዕዙ ምህላዎም ተፈሊጡ እዚ ከምዚ ኢሉ እንከሎ እቲ ኣብ ምዕራባዊ ሸነኽ ካናዳ ዝተኸስተ ማዕበላዊ ዋዒ ገና ከም ዘይጎደለ ከም ሳዕቤኑ ድማ ተወሳኺ ሓደጋታት ባርዕ ክኽሰት ተኽእሎ ከም ዘሎ ኪላታት ሜትሮሎጂ ኣሚቶም ኣለው ኣብቲ ከባቢ መጠን ዋዒ ኣስታት 50 ዲግሪ ሴንቲግሬድ በፂሑ ከም ዘሎ ጸብጻባት ናይቲ ሃገር ይጠቕሱ ብሰንኪቲ ክትር ዋዒ ኣብቲ ሃገር ኣስታት 500 ሰባት ከም ዝሞቱ ይዝከር ኣብ ምብራቃዊ ሸነኽ ብዲሞክራሲያዊት ሪፐብሊክ ኮንጎ ዝንቀሳቐሱ ዕጡቓት ኣብ ልዕሊ ሰላማውያን ሰባት ዘካይድዎ መጥቃዕትታት ዝምታን ጭውያን ከም ዝዛየደ ተሓቢሩ እዚ ዝተገልጸ ትማል ሓደ ሓምለ ኣብ ኣውራጃ በኒ ብዝተኻየደ ኤዲኤፍ ዝጽዋዕ ተቃዋሚ ሓይሊ ኡጋንዳ ከም ዝፈጸሙ ዝተገልጸን መጥቃዕቲ ብውሕዱ 10 ሰላማውያን ሰባት ከም እተቐትሉ ማዕከናት ዜናን ሰመዚ ጸጥታ ብምጥቃስ ድሕሪ ምቅልሓን እዩ በቲ ናይ ስሕለት መጥቃዕቲ ሓያሎ ሰላማውያን ሰባት ከቢድ ኣካላዊ ጉድኣት ከም ዝወረዶም ዝጠቐስቶም ምንጭታት ሓያሎ ኣባቱን ከም ዝተቓጸለ ሓቢሮም እዚ ከምዚ ኢሉ እንከሎ ኣብ ከተማታት ኣውራጃ በኒ መንግስትን ሓይልታት ጸጥቱን ነቲ መጥቃዕትታት ኣብ ምህዳእን ጸጥታ ውሕስነት ዜጋታት ኣብ ምርጋጽን ህጹጽ ስጉምቲ ክወስዱ ዝጽውዕ ሰፊሕ ሰላማዊ ሰልፊ ተኻይዱ ሰራዊት መንግስቲ ኣብቲ ሃገር ተዋፊሩ ምስ ዝርከብ ዓቃብ ሰላም ሰራዊት ሕቡራት ሃገራት ብምትሕባር አንጻር ጉጅለ ኤዲኤፍ ንዓመት መመላእታ ዝቐጸለ ሰፊሕ ወተሃደራዊ ወፍሪ የካይድ ምህላው እኳ ይገልጽ እንተኾነ ዛጊት ዝተመዝገበ ዓወት ከም ዘየለዩ ዝሕበር መንግስቲ ዲሞክራሲያዊት ሪፐብሊክ ኮንጎ ኣብ ምብራቃዊ ሸነኽ ናይቲ ሃገር ህጹጽ ናይ ምኽርዳን ኣዋጅ ብምውጻእ አንጻርቲ ዞባ ዝንቀሳቐሱ ዕጡቓት ሰፊሕ ወተሃደራዊ ወፍሪ ኣበጊሱ ከም ዘሎ እዩ ዝግለጽ መንግስቲ ኣሜሪካ ቻይና ኒኩሌሳዊ ዕጥቃ ኣብ ምዕባይ ተመዝግቦ ዘላ ቅልጡፍ ገስጋስ ከም ዘስግኦ ብሓደ ሓምለ ኣብ ዘውፅኦ መግለፂ ሓቢሩ ኣፈኛ ቤት ጽሕፈት ጉዳያት ወፃኢ ኣሜሪካ ኣብ ዝሃቦ ጋዜጣዊ መግለፂ ገስጋስ ቻይና ክፈጥሮ ዝኽእል ቅድድም ምዕባል ኣጽዋር ንምውጋድ ውድዓዊ ዝርብ ክካየድ ጸዊዑ ፕሬዚደንት ባይደን ኣብ ዝሓለፈ ወርሒ ሰነ ምስ ሩስያዊ መዘኑ ቭላድሚር ፑቲን ኣብ ዘካይዶ ናይ ገጽ ንገጽ ርክብ ምርጋጽ ኣህጉራዊ ስትራቴጂካዊ ምርጋእ ከም ዘቐደመ ዝጠቐሰ ኣፈኛ ምስ ቻይና እውን ተመሳሳሊ ፖሊሲ ክኽተል ድሉ ከም ዘሎ ኣስሚሩሉ መንግስቲ ኣሜሪካ ነዚ ጻውዒት እዚ ዘቕርብ ዘሎ ማዕከናት ዜና ሃገራት ምዕራብ መንግስቲ ቻይና ኣብ ምዕራባዊ ምድረበዳታት ሃገሩ ልዕሊ 100 ሚሳይላት ዝጻወደሉ ትሕተ ባይታዊ ሰፈር ይሃንጽ ከም ዘሎ ኣብ ዘቃልሓሉ ዘሎ እዋን እዩ መንግስቲ ኣሜሪካ እዚ ቻይና ኣብ ምምዕባል ኣጽዋር ተመዝግቦ ዘላ ገስጋስ ተወዳዳሪት ክትከውን ትሰርሕ ከም ዘላን ኣብ ቀረባ መጻኢ ከም እትበጽሖን ዘመስክር ምዃኑ እዩ ዝእምት ዘሎ መንግስቲ ኣሜሪካ ካብቲ ኣብ ምዝዛም ዝሑል ኩናት ምስ ሩስያ ዝበጽሖ ስምምዕ ምቁጻር ምዕባለ ዝተራቐቐ ኣጽዋር ኣብ ዝሰሓበሉ ቻይና ትርከበን ኣብቲ ዓውዲ ልዑል ገስጋስ ዘመዝገባ ዘለዋ ሃገራት ምስ ዘይጽንበርኦ ትርጉም ኣልቦ ምዃኑ ገሊጹ ነይሩ እንተኾነ ግና ቻይና ነዚ ብኣሜሪካ ዝቐርበላ ዘሎ ክስን ጻውዒትን ብተደጋጋሚ ክትነጽጎ ጸኒሓ እያ መንግስቲ ኢንዶኔዥያ ኣብ ህቡባት መስሕብ በጻሕትን ማእከል ቱሪዝምን ዝኾና ደሴታት ጃቫን ባሊን ንሂሩ ዘሎ ለበዳ ጅር ደልታ ንምግታእ ንኽልተ ሰሙን ዝጸንዕ ተረርቲ ቅጥታት ወሲኑ ፕሬዚደንት ጆኮ ዊዶዶ ትማል ሓደ ሓምለ ኣብ ዝሃቦ መግለጺ እቲ ስጉምቲ ዝህልዎ ተጽዕኖ ርዱእ እኳ እንተኾነ ናህሪ ለበዳ ኮቪድ-19 ንምግታእ ግን ወሳኒ ምዃኑ ሓቢሩ መንግስቲ ኢንዶኔዥያ እቲ ተወሲኑ ዘሎ እገዳ ነቲ ዕለታዊ ልዕሊ 20,000 በፂሑ ዘሎ መጠን ሓድሽ መልከፍቲ ብልዕሊ ፍርቂ ንምጉዳሉ ዝዓለመ ምዃኑ ይገልጽ ዘሎ
ኣብ ኢንዶኔዥያ ዛጊት ልዕሊ 2.7 ሚልዮን መልከፍትን ልዕሊ 57,000 ሞትን ከም ተመዝገበ ጸብጻባት ጥዕና ይነጽሩ ለበዳጅር ደልታ በኣስጋ ደረጃ ዛይዱ ከም ዘሎ ኣብ ዝግለጸሉ ዘሎ እዋን ሓያሎ ሃገራት ኤስያ ኣፋኺሰኖን ጽንሐ እገዳታት ዳግማይ ናይ ምጽናዕ ስጉምቲ ይወስዳ ምህላወን እዩ ዝሕበር خبركم تعزبتي زينا مفصام أرست زينا خدملكم لومي بستجبر مرمرات 23 زيقاتات بكورونا فيروس ملكافون كراجز إنكلو 75 دم تفانيوم أب زوبا عن سبات تساتفو حبرتسب أب معوات مدبات كتابة تموجسو حرسوس نوزوبا شعب عقمات جريفاتن بوفرات سجون اللو سراويت أمريكا أب أفغانستان كاب زركب مدبر حيل أير باغرا موتيو إسرائيل أب وشمت غزة أب على زركب علامات من قصاص حماس دبدبة كيدا أب كندا كتور وعي بزسعب وبارع مرور نواتهون أكبابيون عن وتولدو زي خبركم تعزبتي زينة أبزي فتصم بروح مشت